ሰላም ተኸታተልትና፣ ሎሚ እውን ሓድሽ መደብ ሒዝና መፂና ኣለና። ከም ዝፍለጥ ኤርትራውያን ካብቶም ብኽብሪ ንሪኦም ክልተ ስዋኣትናን ናፅነትናን እዮም። ንመዘኻኸሪ ዝኾን ብምኽንያት መደብ 20 ሰነ ሓደ ሓደ መዘኻኸሪ ወይ ከዓ ሓደ ሓደ ዕላል ክንገብር ኢና። መጀመርያ ስለምንታይ ኢና ኣሽሓት ከፊልና? ስለምንታይ ኢና ኣብዚ ዝሓለፈ 50 60 ዓመታት መዓት ኤርትራውያን መንእሰያት ከፊልና? ዘርኢት፣ ብኣኻ ዶ ክጅምር? ጽቡቕ ሳምሶም፣ መጀመርታ ነዚ ክቡር ዕለት ብሓንሳእ ኮፍ ኢልና ክንዕልል፣ ናትና ተዘክሮታት እሂን ምሂን ክንበሃሃል ዘብቅዓና ምስጋና ይኹን። እንታይ ምበልኩነ፣ ዳርጋ ኣብዚ ገዛ ዘለና ንኣብነት ወሲድና ማለት ኩልና ወይ ኣቦታትና ወይ ኣሞታትና ሓትኖታትና ወይ ኣሕዋትና ምዕባይና፣ መሳቱና ካባና ዝንእሱ፣ እቶም ዓበይቲ ኣብ ግዜ እዋን ናይ ናጽነት ገድሊ፣ ኣብ ምምጻእ ናጽነት፣ እቶም ንኣሽቱ ድማ ድሕሪ ናጽነት ኣብ ዝነበረ ዝተፈላለየ ናይ ሃገራዊ ጻውዒታት ዝተሰውኡ እዮም እዞም ስውኣት ኢልና ሳይ ንገብሮም። ንሱ ጥራሕ ዘይኮነ እውን እቲ ኣብ ኲናት ከይዱ ጥራሕ ተሰውኦ ዘይኮነ፣ ስድራ ኣለውና፣ ኣሕዋት ኣለውና፣ ብረት ሒዞም ዘይኮነ ናብቲ መዓልታዊ ምንቅስቃሳት ናቶም እንዳወፈሩ ከለዉ ብስም ሃገር ዝተሃርሙ፣ ዝተቐትሉ፣ ዝሰንከሉ፣ ዝተሰውኡ ኣለውና ማለት እዩ። ሕጂ እቲ መዓልቲ ስውኣት ክንብል እንከለና ነዚ ኩሉ ዝሓቆፈ እዩ። ወይ ናጽነት ከምጽኡ እዮም ሓሊፎም። ነዞም ኣብ ናይ ውልቂ፣ ኣብ ናይ ስድራ ቤታት ናትና፣ ጎረባብትና፣ ኣሕዋትና ምስ ንርኢ ማለት እዩ። ወይ ድማ ድሕሪ ናጽነት ኣብ ዝነበረ ኣብ ሃገራዊ ጻውዒታት እዮም እዞም ሰባት እዚኣቶም ሓሊፎም ንዓና ክብሉ ነታ ሃገር ኣምጺኦምልና ወይ ድማ ነታ ሃገር ክትህሉ ኣኽኢሎም። እዚ ማለት ግን ምናልባት ድሒርና ንርእዮ ንኸውን፣ እዞም ሰባት እዚኣቶም፣ እዞም ስውኣት ናትና ንሃገር ክብሉ ኩሉ ዘለዎም ወፍዮም። እንተኾነ ግን እቲ ስርዓት ኣብ ግናይ ዝኾነ ቦታታት የዋፍሮም ከም ዝነበረ፣ ናብ ሓደጋ የቃልዖም ከም ዝነበረ ኣሎ ማለት እዩ። ክስታይ ሓደጋታት ኣሎ። እዞም ሰባት እዚኣቶም ግን ኣነ ብዓይነይ ክሪኦ ከለኹ ንሃገር ክብሉ፣ ንዓና ክብሉ ዝወደቑ ገይረ ዝሪኦም። ተስፌ፣ ናባኻ ክኸይድ። Thank you ሳሚ። ዘርእስላሴ ጽቡቕ ገይሩ ኢልዎ እዩ። እቲ ኩሉ ግዜ ብዛዕባ 20 ሰነ ክሓስብ ከለኹስ ከምዚ ዘርእስላሴ ዝገለጾ፣ እቲ ወዲ ሰብሲ እታ ዝዓበየትን ዝኸበረትን ህይወቱ ክገብራ ዝኽእል፣ እታ ናይ መጨረሻ፣ እታ ኣልቲሜት ዝውንና ህይወት፣ ካልኦት ብሰላም ንኽነብሩ፣ ካልኦት ብናጽነት ንኽነብሩ ከወፍየሎም ከሎስ፣ እቲ ርዝነት ናይቲ መስዋእቲ፣ ነብስኻ ናይ ምውፋይ፣ ንሰብ ናይ ምውፋይ፣ ንህዝቢ፣ ንሃገር ናይ ምውፋይ እቲ ዝዓበየ ክብሪ ክወሃቦ ዝግብኦ ዓይነት ሰማእትነት መስዋእቲ ከም ዝኾነ ጥራሕ ከስምረሉ ይደሊ። ክልተ ነገር ማለት እዩ። እቲ ሓደ ካብቲ ናይ ባዕዲ ጸላኢ፣ ካብቲ ናይ ደገ ሓይሊ፣ ካብቲ ወራሪ ሓይሊ ኣድሒኖም ፖለቲካዊ ናጽነት ኣብ ምምጻእ፣ ሃገር ኣብ ምውሓስ፣ ልኡላውነት ክውን ኣብ ምግባር ዋጋ ዝኸፈሉ ክቡራት ሰማእታት ናትና እዮም ማለት እዩ። ምስኡ ብዝተሓሓዝ ከኣ ምስቲ ድሕሪ እቲ ሃገራዊ ናጽነት ናይ ልኡላውነት ተጨባጥነት ኣብ ዓድና ብሰላም ክንነብር፣ ጠሚና፣ ጸጊብና፣ ቆሪርና፣ ማሚቑና፣ ምዩቕ ዘይብሉ ብሰላም ክንነብር፣ እታ ዝኸበረት ህይወቶም ዝወፈዩ ክቡራት ኣካል ናይ ሕብረተሰብና እዮም ክብሎም ይፈቱ ማለት እዩ። ካብ ብዙሕ ዝፍለ የብለን፣ ካብ ዘርእስላሰን ተስፋ ኣለምን ክብልዎ ዝጸንሑ፣ ምናልባት ሳማራይዝ ወይ ንዑ ደጊመ ክደግሞ እንተኾይነ ሰለስተ ነገራት መልዓልኩ። እቲ ሓንቲ ልኡላውነት ዝብል ኣምር ኣሎ ማለት እዩ። ልኡላውነት ናይ ሃገርና፣ ልኡላውነት ክንብል ከለና እውን ልኡላውነት ናይ መሬት ጥራይ ዘይኮነ እውን ናይ ኢንዲቪጁዋል ሶቨራይንቲ ንባዕሉ፣ ልኡላውነት ናይቲ ውልቃዊ ናጽነት፣ ንሱ ሓደ ከም ዕላማ ክትሓዝ ክረአ ክእል ማለት እዩ። ካልኣይ እውን እቲ ሰልፍ ዲተርሚኔሽን ዝበሃል ሕቶ ካብ 50ታት ጀሚሩ ዝነበረ ማለት እዩ። ንኸምኡ እዮም ዝቃለሱ ነይሮም። እቲ ቃልሲ ሲ መሰል ርእሰ ውሳነ እዩ ነይሩ ማለት እዩ። ሳልሳይ ድማ ከም ተስፋኣለም ኣብ መወዳእታ ክብሎ ዝፀንሐ እቲ ፍሪደም ዝበሃል ወይ ከዓ እቲ ናፅነት ዝበሃል ኣምር፣ ናፅነት ክንብል እንከለና ሕጂ ናፅነት ናይ ሃገር እቲ ቴሪቶርያል ጥራይ ዘይኮነ እቲ ኢንዲቪጅዋል እቲ ናይ ሕብረተሰብ ናፅነት ከዓ ማለት እዩ። ሕጂ ካብዚኦም ኣየናት እዚኦም እቶም ዕላማታት ኣብ ግብሪ ክውዕሉ ክኢሎም ገለ ዝብል ሕቶታት ካልእ ክመፅእ ይኽእል፣ ግን እዚአን ከም ዓበይቲ ዕላማታት ገይረ ምረኣኽወን ኣነ ማለት እዩ። ኣነ እውን ካብዚ ትብልዎ ዘለኹም ኢንፋክት ዝፍለ ብዙሕ ነገር የብለይን። ከምዚ ህያብ ዝበልካዮ ሓደ እቲ ሃገራዊ ልኡላውነት ኮይኑ ንሕና ከም ዜጋታት ማዕረ ካልእ ዜጋታት ናይ ዓለም ኮይንና ማዕረ ተሰሪዕና መሰልና ተሓልዩ ንኽንነብር እዮም ተሰዊኦም። እቲ ሓደ ከዓ እቲ ውልቃዊ ናፅነትናን ሓርነትናን ተሓልዩ ብዘይ ፍርዲ ንኸይንእሰር፣ ከይንስደድ፣ ከይንዝኽትም፣ እቲ ሕማቕ ዘበለ ኩሉ ነገር ኣባና ዝበፅሕ ዝነበረ ኣብ ዝቐደሙ ተኸታተልቲ ስርዓታት ማለት እዩ። ካብኡ ተኣሊና ዝሓሸ ናብራ፣ ዝሓሸ ህይወት ብቁጠባዊ፣ ብማሕበራዊ፣ ብፖለቲካዊ ንክህልወና እዮም ተሰዊኦም ዝብል ኣተሓሳስባ እዩ ዘለኒ። ምናልባሽ ምስዚ ተተሓሒዙ ዝኸይድ ሽዑ እሞ እዞም እታ እንኮ እሞ ዝለዓለት ህይወቶም ዝወፈዩ ሰባት ብዙሕ ሕድሪ ከዓ ዝገደፉልና፣ ብምንታይ ኢና እቲ ናቶም ሕድሪ ክንድብሶ እንኽእል ወይ ክነተግብሮ እንኽእል? እንታይ እዩ ክንገብር ዘለና? እታ ሓሲቦማ እንብሎም ነፃ ልኡላውነት ዝኾነት ሃገር እሞ ዘይተጨቆነ ብሓርነት ዝነብር ህዝቢ ንኽህልወና ኢሎም ዝገበርዎ በየናይ መገዲ ኢና ክነቐፅሎ ንኽእል? እንታይ ኢና ንሕና ክንገብር ዘለና? እስኪ እንደገና ናባኻ ክምለስ መስለኒ ዘርኢት። ፅቡቕ ሳምሶም፣ ምናልባት ተመላሊእና ክንብሎ ካብኡ ቁሩብ ኣነ ክጠቅስ፣ እቲ ብቐዳምነት እታ ሃገር ኤርትራ እንብላ ነፃ ሃገር መፂኣ እያ። ሕጂ እቲ ህያብ ናይ ስውኣትና እያ እዛ ሃገር እዚኣ። ንኡ ምኽባር፣ ንኡ ምቕባል፣ ንኡ ድማ ኩሉ ግዜ ንክህሉ ምፅዓር እዚ ሓደ እዩ። ብኡ ኢና ከነኽብሮም ንኽእል። ናይቲ ዝተቓለስሉ፣ ዝተሰውእዎ እቲ ኩሉ እቲ ታሪክ ናቶም ምርኣይ፣ ንምንታይ እዞም ሰባት እዚኣቶም ሓሊፎም ነቲ ሚሽን እቲ ዓብዪ ንናፅነት ዝብል ማለት እዩ። ሓደ እዚ እዩ። ንኡ ምዘይ ሳይተኽብር ብዙሕ ግዜ ከም ሃገር እቲ ህላዌ ናትካ፣ እቲ ናትካ፣ እቲ ኩሉ እቲ ቃልሲ ናትካ፣ እቲ ታሪክ ናትካ ምርሳዕ እዩ። ሕጂ ስለዚ ክሪኦ ከለኹ ከምኡ ኣሎ፣ እዚ ትርኢታት እዚ ክንቃለሶ ዘለና እዩ ይብል ሓደ። ካልኣይቲ ምናልባት እቲ ካልእ ብጦተይ ክብሎ ክገድፎ እየ። ኣብ ብስም ስውኣት፣ ብስም ክብሪ ስውኣት፣ ብስም እቲ ኩሉ ስራሓት ናይ ስውኣት ኣብኡ ተሓቢኡ ዝነብር ስርዓታት ይፍጠር እዩ። ኣብዚ እዋን እዚ ድማ ኣብ ሃገርና እቲ ስርዓት እቲ ኣሎ ማለት እዩ። ሕጂ ኣብ ክንዲ እቲ ናፅነት ዘምፅአ ዝተሰውአ ስዉእ ናትና ዝጠልቦ ሓራ ዝኾነት ሃገር፣ ነፃ ዝኾነት ሃገር፣ ዲሞክራሲያዊት ሃገር ኣብ ክንዲ ክንተክል ንቃለስ፣ በቲ ታሪክ ናቶም ብስም ስውኣት እንዳሸቀጠ ዝነብር ስርዓት ኣሎ። ሕጂ እዚ ከዓኒ ክንቃለሶ ዘለና እዩ። እቲ ብክብሪ ስውኣት እንዳሸቀጠ ዝነብር ግን ብግብሪ ሓንቲ ዘይገብር ዘሎ ማለት እዩ። እቲ ካልእ ናብ ብፆተይ ክገድፎ። ያ፣ ክቕድመካ ዶ ዋላ? ሕራይ። ዘርእስላሴ ገሊፅዎ እዩ ፅቡቅ ገይሩ። እቲ ሓደ እቲ ዓብዩ እቲ ካብ ዘይህልው፣ ነቲ ህልው ዝነበረ ህይወቶም ሲ ዘይህልው ብምግባር ሓደ ህልው ህያው ዝኾነ ህያብ ዝሃቡና እቲ ናፅነት ሃገር ማለት እዩ። ሓደ እቲ ቀዳማይ ነዚ ንምዕቃቡ በብዝከኣለና ዓቕምና ምስራሕ ማለት እዩ። ብውልቂ ኹን ብፖለቲካዊ እኩብ ዝኾነ ደረጃ ይኹን ማለት እዩ። እቲ ካልኣይ ኣገዳሲ ነገር ከዓ ከም ዘርእስላሴ ክብሎ ዝፀንሐ ክሓልፉ ከለዉ ንሶም ሲ ድሕሪ እቲ ናፅነት ፖለቲካዊ ልኡላውነት ኢንዲፐንደንስ ምርካብ ሲ ከምዚ ኩላትኩም ዝገለፅኩሞ ብሰላም ክንነብር፣ ስድሮኦም ክድበሱ፣ ደቆም ክድበሱ፣ እታ ርእሳ ደርሚማ ስጋብ ሕጂ ርእሳ ደርሚማ ዘላ በዓልቲ እንደነኦም ክልተ ቆልዑት ሓደ ቆልዑት ቆልዑት ከይወለደት ሕድሮም ስለ ዝተሰውኡ ሕድሮም ከተኽብር እውን ዘይተመርዓወት ነፍሳ ዝመነነት ብንኡሳ ዝመነነት በዓልቲ ኪዳኖም ዋላ ትጥመ ግን ብሰላም ክትነብር፣ ከቢራ ክትነብር፣ ወፊራ ክትኣቱ፣ ደቃ ወፊሮም ክኣትዉ፣ ደቂ ደቆም፣ ደቆም ነቶም ስውኣት ከነቦሓጎታቶም ብሰላም ክቐብሩ ከፋንዉ፣ ኣቦሓጎታቶም ከዓ ንደቂ ደቆም ከመርዕዉ፣ ከእክሉ፣ ከምስሉ፣ ደቂ ደቆም ከዓ ክሓቕፉ፣ ህያብ ናይ ስውኣት ናይቶም ደቆም ዝሓለፉ ማለት እዩ። ነዚ ክንነብር፣ ብከምዚ ክንነብር እዮም፣ ከምዚ ጽቡቅ ጌርኩም ዝገለጽኩሞ፣ ብከምዚ ክንነብር እዮም ንሳቶም ሓሊፎም። እዚ ከምዚ ሕጂ ንሪኦ ዘለና ኣብ ዓድና ጽቡቅ ዕድል ኣይገበርናን ኣይኮነን ዘሎ። እታ ክንገብራ ንኽእል ሕጂ ነቲ ንሶም ዝሓለፍሉ ህይወቶም ከማን ዝኸፈሉሉስ ወፂና ብውሕዱ እቲ ክንገብሮ ንኽእል እቲ ንኡስ ዓቕምስ ወፂና ከማን ንፍትሒ ደው ምባል፣ እቲ ንሳቶም ዝሓለፍሉ ንስለ ፍትሒ ኢሎም ዝሓለፍሉ ዕላማ ኣብ ተግባር ኣይወዓለን ኣሎ፣ ኣይተተግበረን ኣሎ እሞ ክትግበር ከም ዘለዎ ህይወቱ ከማን ዝበቐቐ፣ ህይወቱ ከማን ዝሃበ ዘወፈየ ሰብ ዘሎስ ብውሕዱስ ንሕናስ ወፂናስ ፍትሒ ይጎድል ኣሎ፣ ፍትሒ ይዕምፀፅ ኣሎ፣ ህዝቢ ይብደል ኣሎ። ደቁ ንከምዚ ኢሉ ኣይኮነን ኣሰዊኡ፣ ደቁ ንከምዚ ኢሉ ኣይኮነን ኣሕሊፉ። ኣብ ምሕባእን ኣብ ስሞምን ኣይንንበር። ስም ናይ ስውኣት መዐፈኒ ሓሳባት፣ መዐፈኒ ናይ እምቢታ ተኽእሎታት፣ መዐፈኒ ንለውጢ ናይ ምጥላብ፣ ማሕበራዊ፣ ፖለቲካዊ፣ ቁጠባዊ ለውጢ ምምሕያሻት ኣብ ኤርትራ ናይ ምጥላብ ኣገባብ ክኸውን የብሉን፣ ኣይተዓፈን፣ ከም ዘርእስላሴ ክብሎ ዝጸንሐ ማለት እዩ። ነዚ ሲ ትብዓት ክህልወና ኣለዎ፣ ወፂናስ ከነፍርሶ ማለት እዩ። እዚ ምንቃፍ ወይ ለውጢ የድልየና ኣሎ፣ ህዝቢ ይውፃዕ ኣሎ፣ ፍትሒ ይንገስ ምባል ጸረ ስውኣት ከም ዘይኮነ እዩ። ንናይ ስውኣት ነቲ ክብሪ ናቶም፣ ነቲ ንሶም ዝሓለፍሉ ዕላማ ዝተወፈይሉ መንፈስ ንመንፈሶም ምርኻስን ምንኣኣስን ከም ዘይኮነ ኣጸቢቕና ብዘይ ፍርሒ ብዓውታ ክንዛረበሉ ዘለና፣ ክንጉስጉሰሉ ዘለና፣ ክንቃለሰሉ ዘለና ሓደ ኣካል ናይቲ ሕድሮም ናይ ምትግባር ብንኡሱ ማለት ሕድሮም ናይ ምትግባር ስጉምቲ ኢለ ይሓስብ። ብፍላይ ንሕና ብዞም ኣብ ደገ ዘለና እቲ ዝነኣሰ ነገር ክንገብሮ ንኽእል ብውሕዱ ነዚ እውን ብምባል ማለት ኢለ ይሓስብ። ኣይ፣ ኣዘኻኺርኩም እዚ፣ ሓንቲ ኣብ ገለ እዋን ኣብ ኤርትራ ኣብ ዝነበርኩሉ እዋን ማለት እዩ፣ ስብሓት ኤፍሬም ኢንተርቪው ክገብር እንከሎ እንታይ ይብል ነይሩ ማለት እዩ፣ ሃገራውነት ብዘይ ሃገር ዝብል ኣምር እዩ ንዓና ንሃገር ክነውሕዝ ዝገበረና ገለ ይብል ነይሩ ማለት እዩ። እዞም ስውኣትና ሃገራውነት ሰሪፆምሲ ብዘይ ሃገር ዘይብሎም ከለዉ ብኸመይ እዮም ተሰዊኦም ሃገራውነቶም ስለ ዝፈለጡ፣ እቲ እሶም ሼፕ ዝገበርዎ ሃገራውነት ግን ኣብ ግብሪ ክነውዕሎ ኣለና፣ ንዕኡ ክነደንፍዖ ኣለና፣ ንዕኡ ክንሰርሖ ኣለና ገለ ይብል ነይሩ ማለት እዩ። ሕጂ እንተሪኢኻዮ ግን ኣብ ዘለናዮ እዋን ከምዚ ክትብልዎ ዝፀናሕኩም ማለት እዩ፣ እቲ ሃገራውነት ብዘይ ሃገር ዝተሃንፀ ዘይኮነስ ዋላ ሃገር እንከላትና ዝተሃንፀ ሃገራውነት ከለና ዶ ዝብል ሕቶ መፅእ ማለት እዩ። ሕጂ እዚ ሕቶታት ናይ መሰላት ክኸውን ይኽእል፣ ናይ ካልእ ናይ ናሽናሊዝም ክኸውን ይኽእል። እታ ሓንቲ ክውስኸላ ዝደሊ ነገር እንተለያ ግን፣ ስውኣት ንኻልእ መስዋእቲ ክዕድሙ ይኮኑ መይቶም፣ ስቲል እቲ መስዋእቲ ሳ የቋርፀን ማለት እዩ። እቲ ናቶም መስዋእቲ እዚ ካልእ መስዋእቲ ይፈጥር ኣሎ ማለት እዩ። ካልእ ውግኣት ይፈጥር፣ ኩሉ ግዜ ከዓ መስዋእቲ ኣሎ ማለት እዩ። ሕጂ ሰማዕታት ክንብል ከለና ቅድሚ ናፅነት ዝተሰውኡ ጥራይ ኣይኮነን፣ ድሕሪኡ ብዙሕ ግዜ እዮም ስጋ ሕጂ እዮም ዝስውኡ ዘለዉ ማለት እዩ። እቲ መስዋእቲ ዝበሃል ኣምር እዚ እቲ ቀንዲ ሕመረት ታሪክ ናይ ኤርትራ፣ ናይዛ ንሪኣ ዘለና ኤርትራ እዩ ኮይኑ ዘሎ ማለት እዩ። እቲ ቀንዲ ዕላማ ናቶም ሕጂ ካብቲ ቀንዲ ዕላማታት ናቶም እቲ መስዋእቲ ክቋረፅ፣ ከምዚ ክልቲኦም ክትብልዎ ዝፀናሕኩም ከዓ ብሰላም ክነብር ህዝቢ፣ እቶም ዝተረፉ ስድኦም ክኾኑ ይኽእሉ፣ ዋላ እቲ ካልእ ኤርትራዊ ብሰላም ክነብር እዮም ተሰዊዖም ማለት እዩ። ስቲል ግን እቲ መስዋእቲ እቲ ሓደ ኖርም ኮይኑ ዘሎ እስካ ሕጂ ተሪፉ ዘሎ ኮይኑ ዘሎ ማለት እዩ ሃገርና። ሕጂ እሱ ከምኡ ምበልኮነ እሱ ክቋረፅ ኣለዎ ምበልኩ ማለት እዩ። ሓንቲ እንታይ ዘኪርካ ንሳሚ፣ እያብ፣ ሶሪ፣ ሳሚ፣ መስዋእቲ ማለት ሲ፣ ሰማእትነት ማለት ሲ፣ መስዋእቲ በቲ ምድራዊ መግለጺ እዩስ ሞት ከተምውት ምማት ማለት እዩ ትብል ኣብ ገለ ጽሕፍቲ ሚበ ነይረ። ሞት ከተምውት ምማት ማለት እዩ። ሞት ከተምውት ማለት ሲ እዚ ንብሎ ዘለና ጥሜት፣ ናይ ደገ ጸቕጢ፣ ናይ ባዕዲ ጸቕጢ፣ ጭቆና፣ ዘይፍትሒ ከተምውት ሲ ነታ ክብርቲ ህይወትካ ምማት ማለት እዩ። እዚኣ እታ ብሕጽርቲ ናይ መስዋእትነት መግለጺስ እዚኣ ማለት እዩ። እቲ ከሙትዎ ኢሎም ዝሞትሉ ሞት ሕጂ ስጋብ ሕጂ የምተና ኣሎ ማለት እዩ። ብዝተፈላለየ መልክዑ ዋላ እቲ ኣካላዊ ሞት ሰብ መውት ኣሎ፣ ኣሕዋትና ሞት ኣለዉ፣ መንእሰያትና ሞት ኣለዉ። ሕጂ ካልእ እቲ ህዝብና ከዓ ከመይ ኩነታት ኣሎ፣ ስድራ ቤታትና ኣብ ከመይ ኩነታት ኣሎ፣ ኩሉ ማሕበራዊ፣ ባህላዊ፣ ትምህርታዊ ትሕተ ቅርጽና ኩነታትና እንታይ ይመስል ኣሎ፣ ካልእ ግዜ ኣልዒልካ ክረአ ዝከኣል ነገር እዩ ማለት እዩ። ቁሩብ ንዓ ነታ ስለ ዝዘከርካኒ ሃይላይት ክገብራ ደልየ። እወ፣ እቲ ተልዕሎ ዘለኹም ኣገዳሲ ነጥብታት እዩ። ምናልባሽ ኣብቲ ዝበልኩሞ ሓደ ሓደ ነገር ክውስኸሉ እንድሕር ኮይነ፣ ዳርጋ ኩሉ ኢልኩሞ ኢኹም፣ ግን ብዙሕ ግዜ ብዛዕባ ስውኣት ክዛረብ ከሎ እቲ ሓፈሻዊ ርድኢት ዝመፅእ ኮይኑ ዝስማዓኒ ምስ ወራርን ናይ ደገ ፀቕጥን፣ ንሕና ከዓ ኤርትራውያን ብፍላይ ዝሓለፈ ንዘበናት ኣብ ትሕቲ ናይ ደገ መግዛእቲ ወይ ኣብ ትሕቲ ናይ ደገ ጭቆና ስለ ዝፀናሕና፣ እቲ ዝነበረ ናይ ቃልሲ ብዓቢኡ እውን ኣንፃር እንግሊዝ፣ ጥልያን፣ ደሓር ናይ ኢትዮጵያ ዝኾነ ስለ ዝነበረ፣ ሕጂ እቲ ስውእ ክንብል ከለና ካብ ደገ ንዝመፅእ ፀቕጢ ዝተሰውአ፣ እታ ኤርትራ ነፃ ክትከውን እሞ ንኸይትድፈር ንዝተሰውአ ዝብል ኩሉ ግዜ ዝተታሕዘ እዩ። ልክዕ ኤርትራ ሎሚ ነፃ እያ፣ ከምዚ ዝበልናዮ፣ ኤርትራ ከም ዝኾነት ሃገር፣ ከም ኢትዮጵያ፣ ከም ኡጋንዳ፣ ከም ኣሜሪካ፣ ከም እንግሊዝ እቲ ፖለቲካዊ ናፅነት ኣለዋ። ማዕረ ማዕሪኡ ከምቲ ክንብሎ ዝፀናሕና ግን እቲ ናይ ርእሰ ናፀነት ዝበሃል፣ እቲ ናይ ምዝራብ መሰልና፣ ናይ ቁኑዕ ፍርዲ ናይ ምርካብ መሰልና፣ ናይ ፀጊብካ ምሕዳር፣ ኩሉ እዚ ነገራት ሓደ ካብቲ ክፋል ስውኣትና ብምኽንያት ዝተሰውእሉ ኮይኑ እዩ ኣነ ዝስምዓኒ ኩሉ ግዜ። ሕጂ እዚ እውን ናትና ኣካል ክኸውን ኣለዎ፣ ናትና ቃልሲ ወይ ናትና ዕላማ ክኸውን ኣለዎ። ኣብቲ ስውኣትና ናቶም ሕድሪ ክነተግብሮ ኣለና እንብሎ መገድታት ልክዕ ካብ ናይ ደገ ፀቕጢ ጥራሕ ዘይኮነ፣ ካብ ናይ ውሽጢ ዝኾነ ይኹን ፀቕጢ እውንሲ ክንቃለሰሉ ዘለና፣ ሓንቲ ፍትሓዊትን ነፃን ኤርትራ ክንገብር እንድሕር ኮይና፣ ንቑሓት መንእሰያት፣ ንቑሓት ሕብረተሰብ ክንከውን ኣለና ዝብል ኣተሓሳስባ ኣለኒ። ምናልባሽ እዚ ምስ ሓደ መንግስቲ ጥራሕ ዝተሓሓዝ ኣይኮነን። ህዝባዊ ግንባር ወይ ህግደፍ ሎሚ ኣሎ፣ ፅባሕ ክኸይድ እዩ፣ ካልእ መንግስቲ ክመፅእ እዩ። ልክዕ ነቲ ካልእ ዝመፅእ መንግስቲ እውን እቲ ዘሎ መንግስቲ ነቲ ሃገራዊ ረብሓ፣ ነቲ ህዝባዊ ረብሓ ሰርሕ ኣሎ ዶ የለን ኢልና ክነረጋግፅ ኩሉ ግዜ ዘለና ኮይኑ ይስምዓኒ። እቲ ቀንድን ኣገዳስን ምትግባር ናይ ሕድሪ ስውኣትና ከዓኒ ኣብዚ ዝተመርኮሰ ኮይኑ ይስምዓኒ። እቲ ናይ ልኡላዊ ናፅነት እሶም ዘምፅኦ ክንዕቅቦ ኣለና ገለ ኣብኡ ዘጠራጥር ነገር የለን። እሱ ከም ዘሎ ክንሕዞ ዘለና ይመስለኒ ኣነ። ኣብ መጨረሻ ምናልባሽ ከተኩረላ ዝደሊ፣ ብዙሕ ግዜ እቲ ኣብ መንጎ ሃገርን ኣብ መንጎ መንግስትን ዘሎ ፍልልይ ሓደ ካብቲ ኣሸጋሪ ኮይኑ ዝረአ ዘሎ መስለኒ። ሕብረተሰባት ከዓ ነዚ ኣተኪሮም ነቲ ሃገራዊ ረብሓ፣ ነቲ ህዝባዊ ረብሓ ክንሰርሕ ዘለና ኮይኑ ይስምዓኒ። ምናልባሽ ምስኡ ኣብዚ ዘየድሊ ስምን ወይ ነቲ ሕድሪ ስውኣት ናብ ዘየድሊ ጥቕምን ናይ ምውዓል ነገራት ክነፍስሶ ንኽእል ይመስለኒ። ምናልባሽ ካልእ ትብልዎ ተለኩም ዕድል ክበኩም እሞ ሕፅር ኣቢልና ክንዓፅዋ። በታ ናይ መጨረሻ ቁሩብ ገለ ክብል ንሕራፍ ኪድከምላይ፣ እታ ንመንግስቲ፣ ናይ መንግስቲ፣ ናይ ዝኾነ መንግስቲ ማለት እዩ፣ እዚ ሕጂ ዘሎን ብድሕሪኡ እውን ከምዚ ክትብሎ ዝፀናሕካ ክመፅእ እዩ መንግስቲ ማለት እዩ። ናይ መንግስቲ ፖሊሲ ዘይምቕባል ክቕየር ኣለዎ፣ ኣርባሒ ኣይኮነን፣ ሃገራዊ ረብሓ፣ ህዝባዊ ረብሓ ኣየቐድምን እዩ፣ ኣየውሕስን እዩ ኢልካ ቅሬታኻ ምስማዕ፣ ነቲ ስውኣት ዝሓለፍሉ ዕላማ፣ ነቲ ክብሮም ምቁንፃብ፣ ምንእኣስ ወይ ኣፍልጦ ዘይምሃብ ጌርካ ናይ ምርኣይ ተኽእሎታት ኣሎ ኮይኑ ይስምዓና ኣብ ኤርትራ፣ ኣብዚ ናትና ሓፈሻዊ ማሕበረ ባህላዊ ኣቃውማና ክርእዮ ከለኹ ኣነ ማለት እዩ። እዚ ሕጂ ሓደ ካብቲ ዝሃስን ኣብቲ ሕብረተሰብ እውን ዘይምትእምማን ወይ ምጥምማት ክፈጥር ዝኽእል ነገራትን ኮይኑ ይስምዓኒ። ካበይ ይነቅል እንድሕር ኢልና ምናልባት ብመፅናዕቲ ዘይተሰነየ ነገር ከምዚ ቁሩብ ግምታዊ ክሳይ ክኸውን ይኽእል እዩ። ግን ሓደ ሓደ ግዜ እንታይ ኮይኑ ይስምዓና ኣነ ካብቲ እቲ መንግስትን ሃገርን ከም ክልተ ነገራት እውን ፈላሊኻ ዘይምርኣይ። መንግስቲ ማለት ሲ ኣካል ናይ ሃገር፣ ልኡኽ ናይ ሃገር። ሕጂ እቲ መንግስቲ ዝመርሕ ሲ ሓደ ጉጅለ ኮይኑስ ልኡኽ ናይቲ ሃገር ማለት፣ ልኡኽ ናይቲ ህዝቢ፣ ናይቲ መሬት፣ ናይቲ ሕግታት፣ ናይቲ ኩሉ ነገራት፣ እቲ ሃገር ዝበሃል ዝውክል ነገር፣ ዝውክሎ ነገራት ከም ዝኾነ ፈሊና ዘይምርኣይ ሓደ ሓደ ግዜ ነቲ መንግስቲ ቅሬታ ብምስማዕ ሲ ነቲ ሃገር፣ ነቲ ህዝቢ ምስኡ ከዓ እቲ ክብርን ዕላማን ሓሳብን ናይ ስውኣት ምንእኣስ ወይ ከዓ ምስቲ ነቲ መንግስቲ ትቃወሞ ዘለኻስ ምስኡ ትቃወሞ ዘለኻ፣ ምስኡ እውን ዘይትቕበሎ ዘለኻ ኣምሲልካ ናይ ምርኣይ ተኽእሎታት ኣሎ። እዚ ከዓ ነቲ ኣብቲ ዓዲ ዘሎ ስርዓት ሓደ ካብቲ ብጣዕሚ ኣፀቢቑ ዝግደሰሉን ዝሰርሓሉን ዘሎ ሜላ ናይ ምፍልላይን ዘይምትእምማንን ነቓዓትን ናይ ምፍጣር ስራሓቱ ኮይኑ ፀኒሑ ኣሎ ማለት እዩ። ዕድል ኣይገበርናን። ስለዚ I think ብዝተኻእለ መጠን እዚ ፍልልያት እዚ ቁሩብ ከነጉልሖ ዘለና ኮይኑ ይስማዓኒ። በቲ ሓደ ከዓ ኣብ ዓድና ሎሚ እቲ ማሕበራዊ፣ ቁጠባዊ፣ ፖለቲካዊ ኩነታት ፅቡቅ የሎን ማለት እቲ የሕዋትና፣ መዛኑና፣ መተዓብይትና ከም ዘርእስላሴ ዝበሎ ኣያታትና ኣቦታትና ዝሓለፍሉ ዋጋ ዝኸፈልሉ ህይወቶም ዝኸፈልሉ ከዓ በሪሱ ጠፊኡ ማለት ኣይኮነን ማለት እዩ። መስርሕ እዩ። ንሶም ሓሊፎም ኣለው። እዚ ሕጂ ዘሎ ኩነታት ግን ንዕኦም ኣይውክሎም፣ ንሶም ዝኾነ ሓላፍነት ዝስከምሉ ነገር እውን ኣይኮነን ማለት እዩ። ሕጂ ምናልባት ሓደ ሓደ ግዜ ኣብቲ መንግስቲ ኣብቲ ስርዓት ዘለና ቅሬታ ሓፈሻዊ ምስቲ ነቲ ሃገር ብኸመይ ንሪኣ ከም ሓደ ሓርበኛዊ ስምዒታት፣ ሓርበኛዊ ሓላፍነት፣ እዚ ፓትሪዮቲክ ዝኾነ ሓላፍነታት ዘለዎ ሰብሲ ፈላሊኻ ናይ ምርኣይ ነገራት ከድልየና ኮይኑ ይስምዓኒ። ምናልባት ኣሎ እንተበልኩ ቁሩብ ኦቨር ጀነራላይዝ ክገብር ሓፊሸ ይዛረብ ከይህሉ መፅናዕቲ ዘይተበለ ነገር ስለ ዝኾነ ቁሩብ ጥንቅቕ እንዳበልኩ ግን ሓፈሻዊ ትዕዝብታተይ ክርኢ ከለኹ ኣነ ገለ ገለ ብክልቲኡ ወገንሲ ቁሩብ ጌጋታት ዘለዎ ኣረኣእያታት ኣሎ ኮይኑ ይስምዓኒ። ማለት ቅሬታ ክህልወኒ ይኽእል እያ ምስቲ መንግስቲ፣ ግን has nothing to do ምስ ንዕኦም ክወሃቦም ዝግብኦ ክብሪ፣ ንዕኦም ክወሃቦም ዝግብኦ ስግዳ፣ ንዕኦም ክወሃቦም ዝግብኦ ናይ ክብሪ ቦታ ኣብቲ ሃገራዊ ኢማጂኔሽን ናትናሲ ኮምፕሮማይዝ እውን ክኸውን የብሉን ማለት። ምክንያቱ ሰብ ክገብራ ዝኽእል እታ ዝዓበየት እታ እንኮ ዝውንና ክሳይሲ እታ ዝኸበረት ህይወት እያ። ህይወት ንዘወፊ ሰብ ካብኡ ክትህቦ ትኽእል ክብሪ ኣሎ ዝበሃል ክብሪ ኢኻ ትህቦ ማለት እዩ። ሕጂ ኣብኦም ጥራሕ ዘይኮነ እቲ ስድራ ከዓ ስድራ ናቶም፣ ሕብረተሰብ ናቶም ማለት እዩ ዋጋ ዝኸፈልሉ እንታይ ይመስል ኣሎ። ሕጂ ነዚ ክንቃለሰሉ ኣለና። ፈላሊና ምናልባት ከምኡ ክብል ከለኹ ሕጂስ ገለ ምፍልልያት ዘድሊ ኮይኑ ይስምዓኒ ማለት እዩ። ኣብቲ ናይቲ መንግስቲ ናይቲ ስርዓት መፃወድያ ናይ ምፍልላይን ናይ ምቅሕሓር ናይ ምጥምማትን ከይኣተና በቲ ሓደ ከዓ ምስኡ ብዘለና ዘይምስምማዕ እቲ ንሱ ፖሊሲ ዝኽተሎ እቲ ዋጋን እቲ ክብርን እቲ ኣበርክቶን ኣፍልጦን ናይ ስውኣት ከዓ ከይነደብዝዞ ዝብል ቁሩብ ከም መዘኻኸሪ ዝመስል መዘኻኸሪ ዘድልዮ ኣይኮነን ህዝቢ ኤርትራ ብርግፅ ኦፍኮርስ ህዝብና ግን ናተይ ውልቃዊ ትዕዝብቲ ኣብ ከምኡ ቁሩብ ፍልልይ ኣቢልና እንተንርእዮ ኣገዳሲ ኮይኑ ይስምዓኒ። ብወገነይ እውን ኢልኩሞ ኢኹም ተስፋ ኣለምን ሳምሶምን፣ ብሓፈሻ እቲ ኣብዚ እዋን እዚ ኣብ ፖለቲካ ሕድሪ ስውኣት፣ ክብሪ ስውኣት ኣብ ፖለቲካ ክኣቱ የብሉን። እዚኣ እታ ክንጥንቀቐላ ዘለና ከም ሕብረተሰብ፣ ኣውራ ኣውራ ከዓ እቲ ንኡስ ወለዶ ሕጂ ኣብ ደገ እውን ኣብ ስደት ዘሎ ካብ ኤርትራ ውፅእ ኢልካ ኢለ ኢልካ ሳይ ዘሎ ሕጂ እንታይ ዝኸውን ዘሎ፣ ኣቐድም ቢልካ ሳምሶም ከም ጠቐስካዮ ኣብቲ ዓዲ ኣብዚ እዋን እዚ ዘሎ ስርዓት ብስም ስውኣት ዝነብር ኣብኡ ተሓቢኡ ዝነብር ግን ግቡእ ዘይገብር ስርዓት እዩ ዘሎ። ኣብዚ እዋን እዚ ሕጂ ነቲ ናይ ክብሪ ስውኣት ኣብ እቲ ፖለቲካ ኣምፂእዎ ኣሎ ማለት እዩ። እዚ እቲ ፈላሊና ክንጥንቀቐሉ ዘለና፣ ምክንያቱ ክብሪ ስውኣት፣ ስውኣት ምስ ሃገር፣ ምስ ህላዌ ሃገር፣ ምስታ ሃገር ንሕና ንብላ ምስ ህላዌ ናትና ዝተኣሳሰር እዩ። እቲ ተጠንቂቕካ ክትሓዝ ዘለዎ እዩ። እዚ ጉዳይ ናይ ስውኣት ፖለቲሳይዝ ንኸይከውን ነዚ ፖለቲሳይዝ ዝገብር ዘሎ ሲስተም ክትኣሊ ከዓኒ ተስፋ ኣለም ኣቐዲሙ ጠቒስዋ ፀኒሑ እቲ እምቢታ ናይቲ ህዝቢ ኣኣብ ዘለኻዮ ክብሪ ናይ ስውኣት እንዳዓቀብካ ግን ጌጋታት ከም ዘሎ ክትሰርሓሉ፣ ኣፍካ ከፊትካ ክትዛረበሉ፣ ሕጂ ንኣብነት ዝብፅሓት ኣሎ። ካብዚ ሕጂ ንኣብነት ካብዚ ንዓዲ ዝግበር ክሳያት ኣሎ። ኣብ ትካላት ናይቲ መንግስቲ፣ ኣብዚ እውን ሕጂ ንኣብነት ኣብ ኤምባሲታት ዝግበር ክሳያት ኣሎ። እዚ ኩሉ እቲ እምቢታ ምግባር ማለት እቲ ነቲ ስርዓት ጌጋ ገብር ኣሎ ዝብል ዘሎ ሃገር ብምጥላእ ኣይኮነን። ሕድሪ ስውኣት ዘይፈልጥ ኮይኑ ኣይኮነን። እንታይ ደኣ ነቲ ሕድሪ ናይ ስውኣት፣ እቲ ክብሪ ናይ ስውኣት ኣብ ቦትኡ ንምምፃእ እዩ። ስለዚ እዚ ከም ለበዋ ከመሓላልፍ። ምደለኹ። ዳርጋ ኩላትኩም ኢልኩሞ ኢኹም። ኤርትራ ኣብ ነዊሕ ዓመታት፣ ሜይቢ ናይ ልዕሊ 100 ዓመታት ጀሚርካ፣ ብዙሓት ኤርትራውያን ሓርበኛታት ንሃገሮም ንህዝቦም ሞይቶም እዮም። ኣበየናይ ፖለቲካዊ ሓይሊ ተሰሊፎም፣ ኣበየናይ ቦታ ወይ ኣበየናይ ዞባ ነይሮም ብዘየገድስ፣ ንኤርትራን ንህዝባን ኢሉ ዝወደቐ ኩሉ ስዉእ ኮይኑ ይመስለኒ ንዓይ። ሕፅር ኣቢልና ኣብዚ እንድሕር ዓፂና ንሎሚ ፅቡቕ ይመስለኒ። ስዉኣትና ከዓ ከም ኩሉ ግዜ ብግብርና ሕድሮም ይደበሱ። የቐንየለይ።